ኩልና ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና ስኒት ሰላም ከባቢና። ሕቶ፣ ሓንሳብ ምስ ወጻእካ ዘይትምለሰላ መንገዲ እንታይ እያ? ሓንሳብ እዚኣስ እንደ እስኳን። ኦኬ፣ ጽቡቕ። እታ መልሲ ክትነግርዮም ኩሎም ከዓ ንክስታይ ክትኮኖም። ማህፀን ኣደ። ኦኬ፣ ጽቡቕ። ኣነ ዝሓተካ ከዓ ካብ መራሕቲ ናይ ኣፍሪቃ ዲክታተራት ዝነበሩ፣ ብሂወት ዘየለ መራሒ እየ ክሓተካ። ኣረሚን መራሒ ኣፍሪቃ ዝነበረ መን ይበሃል? ናይ ኣየነይቲ ሃገር እዩ ኸ? ኣረሚን መራሒ ኣፍሪቃ? ኣብ ኣፍሪቃ ዝነበረ። ብሂወት ድማ ዘየለ? ዘየለ። ናይ ኣየነይቲ ሃገር እዩ? ሓንቲ ደርጊ ኣሎ እዩ። ኦኬ፣ ክሕግዞ ዝኽእል ኣሎ ድዩ? ክሕግዞ ዝኽእል ኣሎ? ኦኬ፣ እታ መልሲ ንኣፍልጦ ንኹላትና ክትኮነና ኢዲ ኣሚን ዳዳ ይበሃል። መራሒ ናይ ዩጋንዳ እዩ ነይሩ። ኢድ ኣሚን ዳዳ እዩ ዝበሃል፣ መራሒ ናይ ዩጋንዳ ነይሩ። ሓንቲ ክውስኸካ እየ፣ ደሓን ዝኾነት ሕቶ ማለት እዩ። ብዛዕባ እምባታት እየ ክሓተካ። ዝበረኸ እምባ ኣብ ኣፍሪቃ መን ይበሃል? እዚኣ ሰብኣ ኣላ ሰግበር። እ? ክትከላ ምሽ? ኣይፈለጥክዋን። እምባ፣ ክትከላ ኣለኹ። ጎቦ እዩ። ኦ። ኣብ ኣፍሪቃ መን ይበሃል? እንደ ኣይፈለጥክዋን። ሓግዞ? እንታይ ፈሊጠልካ? እንታይ ፈሊጠልካ? ኣነ ከማን ኣይፈልጥን። ሓግዛ ጆ። እ? ኦኬ፣ ክምልሰሉ እየ። እዚ ዝበረኸ እምባ ኣፍሪቃ መን ይበሃል? ኪሊማንጃሮ እዩ ዝበሃል። እምባ ኪሊማንጃሮ ይበሃል ማለት እዩ። ኦኬ፣ ናባኺ ሓንቲ። ምስላ እያ እዚኣ፣ ሃ? ድሕሪ ደሓን ኣይትጠይቕ ነገር ዳሽ። ድሕሪ ደሓን ኣይትጠይቕ ነገር። እንዲ እዚኣስ ድሕሪ ደሓን ኣይትሕተት ዝበሃል ኣሎ እኮ። ከምኡ ድያ? ኣብ ገጹ ረኣዮ። ኦ፣ እንዴ፣ ኣነስ ድሕሪ ደሓን ኣይትሕተት እየ ዝፈልጥ። ካልእስ? እንዴ፣ ኣነ ኣይፈለጥኳን። ኦኬ፣ ጽቡቕ፣ ደሓን ክትምልሰልካ እያ። ድሕሪ ደሓን ኣይትጠይቕ ነገር ከይትጽየቕ። ጽቡቕ፣ ናይ መወዳእታ ሕቶ ኣላትካ ሕጂ። ሕንቅሊት፣ ሕንቅሊት እያ። ኣፍ ዘይብላ ሳርማ እንታይ እያ? ኣፍ ዘይብላ ሳርማ እንታይ እያ? ፈልጣ ነይራ ቀደምሲ። ቀደም ደሞ ኮይኑ። ኣፍ ዘይብላ ሳርማ። ጃፍትን? ኣፍ ዘይብላ ሳርማ። ኦ። ጠፊኣትኒ እንዴ፣ ኣይዝክራን እየ። ፈትን ደሓን ብዝኾነ። እንታይ ደሞ ክፍትን እየ? እታ ዝመፀትልካ ብልሳ ዋ። ያ፣ ኣይሓዝኳን። ስገራ ደሓን። ኦኬ፣ ክቕይረልከ። ኣፍ ዘይብላ ሳርማ እንቋቑሖ እያ። እንቋቑሖ። ዓንተ ወይ ነይራ ትምልሲ። እወ፣ እወ። በላ ክንድዛ ናይ እዚኣ ቅያር ሕቶ ክሓተካ እየ። ወዲ ሰብ ክንደይ ሳምቡእ ኣለዎ? ወዲ ሰብ ክንደይ ሳምቡእ ኣለዎ? እቲ መንጠቢሒ ርእይዎ ኢልካ። ኣጃ። ኣዎ፣ እንድያ ሓንቲ ሳምቡእ እየ ዝፈልጥ ኣነስ፣ ፈልጥ እኳ ዘይኮንኩ፣ ግን እንዴ፣ ናይ ሰብን ናይ እንስሳን ይፈላለዩ ማለት ድዩ? ሓደ እዩ። ናይ ኩሉ እኮ ሓደ እዩ። ግን ክንደይ ሳምባ ኣለዎ? በዝን በዝን ዘለዋ እንድየን። ሓቂ? እወ። ሓንቲ ሳምባ። እወ፣ ብሓፈሻ ካብ ኣፍካ ኢኻ ተውፅኣ ዘይከኣልካ እምበር፣ ናይ ወዲ ሰብ ብየማንን ብፀጋምን ክልተ ሳምቡእ እየን ዘለዎ። ሳምቡእ ማለት እዚ ንክስታይ ንህቦ፣ ንከልቢ ንገለ ንህቦ ኮይኑ፣ ንስርዓተ ምስትንፋስ ዝጠቅም እዩ ንወዲ ሰብ ማለት እዩ። ጽቡቕ። ብዝኾነ ብምኽንያት ሓድሽ ዓመትን በዓል ልደትን ከምኡ እውን እዚ ነዊሕ ተፈላሊኹሞ ዝነበርኩም ዘዳለናዮ መደብ ከምኡ እውን ናትና ቻነል ናይ ዩቱብ ኣለና ንመተዓባበዪ ኢልና ዝገበርናዮ መደብ እዩ። ብምኽንያት እዚ ድማ ናይ ሓድሽ ዓመት ናይ ዮሃና መልእኽትን 2020 ከመይ ዓመት ኮይና ወይ እንታይ ኮይና ክትመፀካ ወይ እንታይ ክትኮነልካ ትደሊ ናይ ዮሃና መልእኽቲ ከተመሓላልፍ ዕድል ክህበካ እየ። ኦኬ፣ መጀመርያ ንኩሉ ህዝቢ ኤርትራ ርሑስ በዓል ሓድሽ ዓመት ክብል እደሊ። ብፍላይ እዞም ኩሎም ኣሕዋትና ኣብ ፈቆዶ ሊብያን መከራን ስቃይን ዝጸግቡ ዘለዉ ኣሕዋትና ካብ ዘለዎ ስቃይን መከራን ክወፁ ይምነ ማለት እዩ። ስደትና ከሕፅረልና፣ ዓድና ሰላም ክገብረልና፣ ኩልና ዓድና ክንምለስ እምነ። ከምኡ ድማ ሎማዓንቲ ኩልና እዚኣ ዘለና ብጣዕሚ ካብኡ ድማ እስታይ ንሕና ተሓጒስና፣ ኣዚና ተሓጒስና ኣለና። ድሕሪ ነዊሕ ዓመታት ኢና ንራኸብ ዘለና። ሓጎስና መወዳእታ ይብሉን። ነዚኣ ዘርኣየና ፈጣሪ ከዓ ነመስግኖ። ካብዚ ከዓ ዓድና ከኣኻኽበና ንምነ ማለት እዩ። የቐኒልና። ጽቡቕ። እንኮላይ ንዓኹም ኣይበልካና ንረሲዕካና ርሑስ ሓድሽ ዓመት። ብዝኾነ፣ እቲ ቀንዲ ጋሻ ዝዓደመና ምሳሕ ዝበለና ሰብ ድራር ዝበለና ኣሎ። እዚኣ ንዑ ቅልል ዝበለ ሕቶ ብቋንቋ ትግርኛ ኣይደለ፣ ብናይ ጀርመን ቋንቋ ኣይደልን እቲ ዝሓተካ ሕቶ። ራይ? ንተዓዘብትና መላለይ ክኸውን እምበር ንሕና እኳ ሽምካ ንፈልጠካ ኢና፣ ሙሉእ ስምካ ክትነግረና። ኦኬ። ሽመይ ሜሮን በየነ ይበሃል። ኦኬ፣ ጽቡቕ ሜሮን። እታ ትሪኣ ዘለኻ መደብ ኩላትና እዛ ንፃወታ ዘለና ፀወታ እያ። መዘናግዒ ነዛ ቡን ምስታይን ከምኡ እውን ናይ ሓድሽ ዓመት ምኽንያት ብምግባር ዘዳለናዮ መደብ እዩ። ቅልል ዝበለ ሕቶ እየ ዝሓተካ፣ ምኽንያቱ ትግርኛ ረሲዕካያ ክትከውን ትኽእል ኢኻ፣ ምስዚ ናይ ነዊሕ ግዜ ማለት እዩ። ባንዴራ ኤርትራ ክንደይ ሕብርታት ኣለዋ? ነፍሲ ወከፈን እተን ሕብሪ ኸ እንታይ ይገልጻ? ኦኬ፣ ኣርባዕተ ሕብሪ ኣሎ። እሺ። ግለጾም። ቀይሕ፣ ሰማያዊ፣ ቀጠልያ፣ ቢጫ። ጽቡቕ። እንታይ ከም ዝገልጹ ግን ኣይፈልጦም እየ። ትርጉም ነቶም ሕብሪ ክትገልጾም ትኽእል ዲኻ? ነይ፣ ማርያ ፈትን፣ ይፍለጥ። ፈትን፣ ፈትን። ኦኬ፣ ሰማያዊ ባሕርና። እሺ፣ ጽቡቕ። ቀይሕ ደምና። እሺ። ቀጠልያ፣ ቲንክ፣ ሶሪ፣ ዜና ዝፈልጥ ኣነ። ኦኬ፣ ጽቡቕ መልሲ እዩ። ዝበዝሕ መሊስካዮ ኢኻ። እቲ መልሲ ዝተረፈ ነገር የብሉን። ሰማያዊ ሕብሪ ባሕሪ እዩ ዝገልጽ። ቀይሕ ደም ወይ እቲ ናይ ንምእንቲ ሃገር ዝተኸፍለ ደም ማለት እዩ። እታ ኣውሊዕ ድማ ብጫ ምዃና፣ ትርጉማ ናይ ባህሪ ናይ ኣብ ላዕሊ ተጠቒሱ ዘሎ ናይ ልምዓት ወይ ድማ ብልምዓት ምግስጋስ እዩ። እቲ ካልእ መሊስካዮ ኢኻ። በል ካልኣይቲ ሕቶ ከየኽበድኩ ካልኣይቲ ሕቶ ክሓተካ እየ። ኔልሰን ማንዴላ መዓስ ዓመተ ምህረት ዓሪፉ? ናይ ምንታይ ሃገር መራሒ ኢኸ ነይሩ? ዓርከይ፣ እዚ ባራ ብርቱዕ ሕቶ እያ ሓቲትካኒ። እ? ኣብዚ ሕጂ ግዜ ስለ ዝሞተ እየ ሓቲተካ። ኦኬ፣ 2000 ዓመት ብሎ? ኣይኮነን። ማርያ ከባድ ዓርከይ፣ እዚኣ ክትሕግዘኒ ተስፋ ኣለኒ። እ? ኦኬ፣ ኔልሰን ማንዴላ ናይ ደቡብ ኣፍሪቃ መራሒ ኮይኑ 2013 ሕጂ እዩ ዓሪፉ። ኣብ ታሪክ ናይ ደቡብ ኣፍሪቃ እውን ኣዝዩ ፍሉይ ዝኾነ ታሪክ ዘለዎ ንፉዕ መራሒ ከም ዝነበረ እዮም ዝዛረብሉ ወይ ናቱ ታሪክ ዝዛረብ ማለት እዩ። ኦኬ፣ ኣብዚኣ ሕቶ ክትብል ተሓቲታ ነይራ እንድያ፣ ግን ንኩሉ ሰብ ከዓ ንኽፈልጣ ክሓተካ ሓንቲ ሕቶ። ኣብ ግዜ ንግስነት ኣኽሱም ካብ 100 ስራብ 940 ዓመተ ምህረት ድሕሪ ልደተ ክርስቶስ ዝዓበየ መናሃርያ ወይ ወደብ ኣብ ኣፍሪቃ መን ነይሩ? ተሓቲታ ተመሊሳ ድያ? ኦ፣ ተመሊሳ እያ፣ ተመሊሳ እያ። ኦኬ። ሽሬ ክንብላ እንታይ ኢላ? ሽሬ ክንብላ ወላ? ኣይዋ፣ ፈትን፣ ፈትን። እባ፣ ኣይሰማዕኳን ካ ተሃብቲ እምበር መለስኳ ነይረ። ሽሬ በቃ። ሓግዘኒ ሰዓት። ኦኬ፣ ክሕግዘካ እየ። ናትና ወደብ እዩ፣ ናይ ኤርትራ ወደብ፣ ወደብ ኣዱሊስ እዩ እቲ ዝዓበየ ነይሩ ማለት እዩ። እንታይ እኮ ተሓቲት ነይሩ? እወ፣ ነቲ ሰብ ይዕዘቦ ኣለን የለን ንምባል ኢና እታ ሕቶ ደጊምናያ። ብዝኾነ እንታይ ትብል ካልእ ምስላ ክሓተካ እየ። ምስላን ሕንቅሊት ሕንቅሊተይን ተሪፈናኻ ኣለዋ። ደሓን ኢኻ ትፍትን ኣለኻ። ምስ ሰሓትካ ምኽሪ ይርከብ፣ ምስ ጠረጥካ ዳሽ። ምስ ጠረጥካ ዳሽ ጨና እምበር ካላ። እቦ፣ እዛ ዓርከይ፣ ምስዚ ዝበሃል የብላን። እ? ፈትን፣ ፈትን፣ ፈትን። እቦ፣ ኦኬ፣ ምስ ጠረጥካ ትንፋስ ርከብ? ትንፋስ ርከብ? ኣይቀረብኩን፣ ዘይሓዝክዋ ከማስያ። ምስ ሰሓትካ እግሪ እከብ፣ ምስ ጠረጥካ ዳሽ። ትሕግዞ? ምኽሪ ይርከብ። ኣይኮነትን። እግሪ ይእከብ እያ እታ መልሲ። እ? እስኪ፣ ሕተትዮ እስከ፣ ናተይ ስብርትዖ ኣሎ መስለኒ። ምስላ፣ ኣጆኻ። ከብዲ ከም ዘድመድካዮ፣ ሕልሚ ከም ዳሽ። ሕልሚ ክለምድ ኣይክእልን እዩ። ንኸይትሓልም ከዓ ድቅስ የብልካን ማለት እንታይ ደኣ? እ? እስኪ ጆሲ ሓግዘኒ፣ እስኪ ሓግዘኒ እስኪ ጆሲ። ከም ዝፈታሕካዮ? ኦኬ። እዚኣ ኣይትሕሰብን እያ፣ ድገምዮ ካልእ እምበር ኣይትሕሰብን እያ እዚኣ። ኣይመለሳን። እዚኣ ደሓን ቀላል እያ። ለባም ይሓስብ ናይ ዓመት፣ ዓሻ ይሓስብ ናይ ዳሽ። እስኪ ድገም ደይ ተሓስብ። ለባም ይሓስብ ናይ ዓመት፣ ዓሻ ይሓስብ ናይ ዳሽ። ዓሻ ይሓስብ ናይ ሓንቲ መዓልቲ እንታይ ደኣ? እ? ሕቶኹም ማራ እዩ ከቢድና ዓይዳ። እ? ጆሲ ከመይ ትፍትን ደኣ? እ? እዚኣ ከቢዳትኒ ኣላ እያ፣ ክምልሶ እየ ማለት ነው፣ ሓጉዝ። ዓሻ ሓስብ ናይ ሓንቲ መዓልቲ ገለ ክትኮን ኣለዋ፣ እንታይ ደኣ እሞ? እ? ለባም ናይ ነዊሕ ዝሓስብ እንድሕር ኮይኑስ ናይ ዕለት እወ፣ መሊስካያ። ኣዘራርባ እዩ እምበር፣ ኣዘራርባ እዩ እምበር፣ መሊስካያ ኢኻ። መሊስካያ ኢኻ። እወ፣ እንታይ ክሓተካ እየ ድሓን? ኣዊታት ስንፉዕ ኢኻ ማለት እኮ እዩ፣ እዚ ምስላ ገለ መለታት። ጓል ዝተበኮረ ዳሽ። እዚኣ ቀላል እያ ብጣዕሚ። ጓል ዝተበኮረ ዳሽ? ጓል ዝወለደ ማለት እዩ። ኣዎ። ዝወለደ ዝተበኮረ ማለት እዩ። ጓል ዝወለደ ቀሲኑ ሓድር ዶ ክንብላ ወላ ከይቀሰነ ሓድር ከ? ካብ ሓደ እየ ነይራ። እ? እዚኣ ዓርከይ እንታይ ክንብላ? ማራ ከቢድ ንብላ ንዓይ ሕቶኻ ነይራ ዓርከይ። ጆሲ ክፍትና እዩ። ኦኬ፣ እስኪ ጆሲ ዓርከይ ፈትና። ምስ ህዝቢ ተማኸረ። ኣንበሳ እዩ። ናይ ብሓቂ፣ ብዝኾነ ብምኽንያት ሓድሽ ዓመትን በዓል ልደትን ከምኡ እውን ምስ ተፈሊኻዮም ዝነበርካ ስድራ ቤትካ ከምኡ እውን ርኢኻዮም ዘይትፈልጥ ሰባት ድሕሪ ክንደይ ምርኻብካ መግለፂ ሓጎስካን ከምኡ እውን ናይ ሓድሽ ዓመት 2020 እንታይ ክትኮነልካ ወይ ትምነዮ ምንዮትካ ክትገልፅ ዕድል ክበካ እየ። ኦኬ፣ መጀመርታ ንኣምላኽ ይመስግኖ እምበር ከምዚ ኢልና ምርካብና ገለ ድሓር ከኣ ንሙሉእ ኤርትራ ርሑስ ሓድሽ ዓመት፣ ንኩሎም መተዓቢቲ ኣዕሩኽተይ ርሑስ ሓድሽ ዓመት እምነ። ኦኬ፣ የቐኔልና። ዝኸበርኩም ተኸታተልትና፣ እዚ ቻነል ብኣጋጣሚ ብሓድሽ ዓመትን ከምኡውን ናይ ምሳሕ ኹን ናይ ድራር ዕድመ ብተገብረልና ሳርፕራይዝ ምግባር ዘዳለናዮ መደብ እዩ። ብመደብና ክትሕጎሱ ተስፋ ንገብር። ንቻነልና ዩቱብና ንምትዕብባይ ሼር፣ ሳብስክራይብ፣ ላይክ ምግባር ኣተባብዑና። የቐኔልና። ርሑስ ሓድሽ ዓመት። የቐኔልና። ሕራይ እምበኣር ክቡራት ተዓዘብትና፣ ዝዳሊናዮ ዝነበርና መደብ በዚ ዓፂና ኣለና። ኦኬ፣ ቴንክ ዩ። ኣብ ዝመጽእ ብጽቡቕ የራኽበና።